ሰላም ሰላም ተኸታተልቲ ማኪ ሚድያ፣ ሎማዓንቲ ሒዘልኩም ቀሪበ ዘለኹ ይስመረሉ ዝብል ሓፂር ዛንታ እዩ። ሰናይ ምክትታል። ይስመረሉ። መንእሰይ ኣላዛር ነቲ ብራህዋ ዝቐረበሉ ሓሳብ ናብ ድሕረት ተመሊሱ እናዘከረ ንበይኑ ኮይኑ ቢራ ብምስታይ ምስ ርእሱ ወግዒ ጀመረ። ከመይ ገይሩ እዩ ኩሉ ሰብ ፍሉይ ዝኾነ ህያብ ክህልዎ ዝኽእል? ራህዋ ንፍዕቲ ደራሲት ስለ ዝኾነት ኩሉ ከም ባዕላ መሲልዋ ደኣ እምበር በዓል ኣነን ንዓይ ዝመስሉን ግና እንታይ ዓይነት ህያብ ኣለና? ወይስ ቢራ ምስታይ ህያብ እዩ? ክብል ባዕሉ ካብ ዘዕለሎ ሕቶ ካሊእ ሕቶ ፈጠረ። ዋና ገዛን ሰራሕተኛታትን ባር ኤልሳ ኣላዛር ናይ ነዊሕ ግዘ ዓሚለን ስለ ዝኾነ ዋላ እኳ ልዕሊ መጠን ሰትዩ ብዙሕ እንተረበሸ ከቕርባሉ ዝኽእላ ተቓውሞ ግን ኣይነበረን። ከም ወዲ ገዛ እዩ ዝረአ። ከምቲ ኩሉ ግዘ ዝገብሮ ኣብ ባለጌ ወንበር ኮፍ ኢሉ ሓሙሽተ ቢራ ምስ ሰተየ ካብ ዝነበሮ ቦታ ተላዒሉ ንነዊሕ ግዘ ተሓቢኡ ንዝነበረ ፍሉይ ህያብ ሎሚ ፈሊጠዮ፣ ብመስተ ተወዳዳሪ ዘይብለይ ክኢላ እየ እናበለ ዓው ኢሉ ክስሕቕ ጀመረ። ንነዊሕ ደቓይቕ ዝጸንሐ ደስ ዘይብል ናይ ስኻር ሰሓቕ። ኣላዛር ዓሻ ኣይኮንኩን፣ ጽባሕ እውን ዓሻ ከም ዘይኸውን ብጣዕሚ እርግጸኛ እየ። ራህዋ ግና ዓሻ እያ፣ ኩሉ ሰብ ህያብ ኣለዎ እትብል ዓሻ ደራሲት። ኣነ ግና ኣነ እየ፣ ዓሻ ኣይኮንኩን፣ ህያበይ መስተን መስተ ጥራሕ እዩ እናበለ መመሊሱ ቢራ ኣዘዘ። እታ መሳሰይቲ ነቲ ዘምጸትሉ ቢራ እንትትከፍተሉ፣ "ጽብቕተይ፣ ህያበይ እንታይ ከም ዝኾነ እባ ትፈልጢ ዶ?" ብምባል ሓተታ። ራፕ ጭፈራ እምበር እንታይ እማ ክእለት ኣለካ ክትብል መለሰትሉ። ብትኽክል ብራፕ ጭፈራ ኣድናቒቱ ምዃና እናገለጸት፣ "ተጋጊኺ፣ ንስኺ እውን ከም ራህዋ ዓሻ ኢኺ ማለት እዩ" ምስ በላ፣ ከም ከማይ ራፕ ጭፈራ ኣብ ውሽጢ ሓጺር ግዘ ክልመድ ዝከኣል ቀሊል ነገር እዩ። ብዙሕ ናይ ምስታይ ልምዲ ግና ነዊሕ ግዘ ዝሓትትን ብተፈጥሮ ንውሑዳት ሰባት ዝወሃብን ፍሉይ ክእለት እዩ። ስለ ዝኾነ ህያበይ መስተ ምስታይ እዩ እናበለ ኣብ ኢዱ ሒዝዋ ዝነበረ ጥርሙዝ ናብ ቦንኮኒ ምስ ኣቐመጣ ሲጋራ ምስሓቡ ጀመረ። ኣላዛር ኣብ እዋን ለይቲ ግዜኡን ገንዘቡን ልዕሊ ዓቐን ብምስታይ ዋላ እኳ ዘጥፍኦ እንተኾነ፣ ኣብ እዋን ቀትሪ ግና ኣብ ናይ ባዕሉ እንዳ ብረታ ብረት ጠንኪሩ ዝሰርሕ በዓል ሙያ ኣብ ልዕሊ ምዃኑ ኢንተርኔት ናይ ምጥቃም ልምዱ እውን ዝለዓለ እዩ። ብፍላይ ከኣ ቋንቋ እንግሊዝኛ ኣጸቢቑ ስለ ዝፈልጥ፣ ናይ ሓደ ሓደ ዘድንቖም ሰባት ዛንታ ህይወት ብትግርኛ እናተርጎመ ኣብ ገዝኡ የቐምጥ። ንሱ ግና ነዚ ህያብ እናሃለዎ ህያቡ ከይተረድአ እንታይ እዩ ህያበይ እናበለ ንርእሱ የጨናንቕ። ኣብ እዋን ለይቲ ኸኣ ብዙሓት ኣድነቕቲ ዘትረፈ ጨፋሪ እናሃለወ ብኽእለት ጭፈርኡ ዘይተኣማመን መስተ እዩ ህያበይ እናበለ ልዕሊ መጠን ይሰቲ። ዝተጋገየ መስመር ኣላዛር ኣዝዩ ዘስግኦ ናይ ቀረባ መሓዝኡ ዝኾነ ዳዊት እቲ ኩነታት ምስ ኣደወ እምበር መኣዲ ኪነ ጥበብ ቅዱስ ያሬድ ውቕሮ ዝኾነት ወይዘሪት ሮማን ብምርድዳእ ኣላዛር ይኸተሉ ካብ ዝነበረ ዝተጋገየ መንገዲ ተገላጊሉ ህያብ ዝርድአሉ ኩነታት ንምፍጣር ሓደ ሜላ ፈጠሩ። ሓደ እዋን ዳዊት ናብቲ ኣብ ክልተ ሰሙን ሓደ ግዘ እናተዳለወ ዝቐርብ መኣዲ ኪነ ጥበብ ቅዱስ ያሬድ ውቕሮ ንኣላዛር ሒዝዎ ኸደ። ወይዘሪት ሮማን ነቲ መደብ ኣብ እትመርሐሉ ዝነበረት ሰዓት ንተመልከትቲ ኣብርሃም ሊንከን መን ምዃኑ ዝርዝር ሓበሬታ ዝህበኒ ዶ ኣሎ ክትብል ሓተተት። ንሳ ዝሓሰበቶ ኣላዛር ኢዱ ከውጽእ ዋላ እኳ እንተነበረ፣ ንሱ ግና ኢዱ ከየውጽአ ተረፈ። ተስፋ ከይቆረጸት ተሳትፎ ክህሉ ኣለዎ እንትትብል፣ ኣላዛር እናፈርሐ ኢዱ ኣውጽአ። ካብ ልደት ክሳብ ሞት ኣብርሃም ሊንከን ዝነበሮ ዛንታ ቅድሚ ሰዓብ ብዝሓለወ መንገዲ ተናጊሩ እንትውድእ ኣብቲ ገዛ ብዝነበረ ተዓዛቢ ድምቕ ዝበለ ሞራል ረኸበ። ሮማን እውን ኣዝያ ክተምስግኖ ጀመረት። ንቐጻሊ ኸኣ ናይ ካሊእ ፍሉይ ሰብ ዛንታ ህይወት ሒዝካና ከም ትመጽእ ተስፋ ንገብር ኢላ ናብ ካሊእ መደባ ቀጸለት። እቲ መደብ ቅድሚ ምዝዛሙ ንመዘናግዒ ተባሂሉ እንግሊዘኛ ጭፈራ ኣብ ዝልቀቐሉ ሰዓት ዝተወሰናን ዝተወሰኑን ናብ መድረኽ ወፂኦም እንትጭፍሩ ኣላዛር እውን ናብ መድረኽ ብምውፃእ ብዝተራቐቐ ስልቲ ተጠቒሙ እንትጭፍር ብጣዕሚ ፍሉይ ዝበለ ሞራል እንትረክብ ሕዚ እውን ንኽእለቱ ኣትሒቱ ብምርኣይ ናይ ብሓቂ ድዩ ስታይለይ ተመቺዎም ወይስ ጭፈራዮም ዘይግጥሙ ኮይኖም ክብል ንርእሱ ሓተተ። ደቓይቕ ሰዓታት እናፈጠሩ ግዜ ኣየር እቲ መደብ እናተጠናቐቐ ብሰማዕቲ ተሓርዮም ዝቐረቡ ሰለስተ ብሉጻት ተሳተፍቲ ዝሽለሙሉ ሰዓት በጺሑ መረጻ እንትካየድ እቲ ህያብ እናሃለዎ ህያቡ ዘይፈልጥ ኣላዛር ቀዳማይ ኮይኑ ብምውጻእ ሽልማት እንትረክብ ዝተዘባረቐ ስምዒት ተሰምዖ። መንነቱ ብምፍታሽ ህያቡ ኣጸቢቑ ክርዳእ ስለ ዝጀመረ በብኽልተ ሰሙን ናብ ዝተፈላለዩ ሃገረ ዜጋ ዘለዎም ብዓለም ዝፍለጡ ሰባት ኣምሓራይ ብዝኾነ መልክዑ ናብ ትግርኛ እናተርጎመ ምቕራብ እንትጅምር መስተዩ ህያበይ እናበለ ብኸንቱ ዘሕልፎ ግዘ ከጣዕሶ ጀመረ። ብዝሰርሖ ስራሕ ኣመና እናጠንከረን ድሌቱ እናወሰኸን ኣብ ዝኸደ ግዘ ንምንታይ ካብ እንግሊዘኛ ናብ ትግርኛ ጥራሕ እናተርጎምኩ የቕርብ ብምባል ባዕሉ ዝፈጠሮ ሕቶ ተለዓዒሉ ኣብ ኢትዮጵያ ዓብዪ ኣስተዋጽኦ ናይ ዘበርከቱ ኢትዮጵያውያን ዛንታ ህይወት ናብ እንግሊዘኛ እናቐየረ ናብ ኢንተርኔት ፖስት ብምግባር ባህልን ታሪክን ሃገሩ ብዓለም ደረጃ ከፋልጥ ኣኽኢሉ እዩ። በዚ ሕዚ ሰዓት ኣላዛር ትርጉም ህያብ ጥበብ ኣጸቢቓ ንዘፍለጠቶ ምስ ህያብ ንዘላለየቶ መኣዲ ኪነ ጥበብ ቅዱስ ያሬድ ውቕሮ ኣብ ጎና ጠጠው ኢሉ ክልተ ናይ ትግርኛ ልቢ ወለድ መጽሓፍቲ ብዓለም ደረጃ ተነበብቲ ንክኾና ካብ ደረስቲ እተን መጽሓፍቲ ፍቓድ ብምሕታት ናብ እንግሊዘኛ እናተርጎመ ይርከብ። ይስመረሉ። ሰላም ሰላም ተኸታተልቲ ማይክ ሚድያ፣ ለማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናለይ ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፍሉ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐኒለይ።